ሰላም ከመይ ኢልኩም ቃልኩን ወልኩም ሰላም ንዓኹም ከመይ ኣለኹም ከመይ ኣለዉ ዳግማይ ትንሣኤ እንኳዕ ብሰላም ናብ ዳግማይ ትንሣኤ ብሰላም ኣብፅሐና ንዓመታኻ ብሰላም የፅንሐና ብላይክ ጀምርዎ ሰባት ኣዚኣ ሓንቲ ሕቶ ከዓ ኣቐሚጠልኩም ኣለኹ ምናልባት ምርዳእ ከይተኣበይኩም ዓማት ሰበይትኻ ንዓካ እንታይ ኢካ ትኸውን ኣለ እታ ሕቶ እስከ መልሱ ሓደ ሓደ እስከ መልሱ ሰባት يسمع على الجنطة جنطة يسمع على له لا يسمع على الديب يحررهم سيدلكم على لينك ديب تقولهم لينك سيدلكم على قدامي العشرة كلها تقام كده آتي ولا يتجمروا قلت غسيان كما يوعيلو لازم يتنساي
مسمار يكون ملا سلا مسمار أبين سوري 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 أبين ولا حدثت أو ماي جاد ويلكم دوامي قاعد حلم مسألة سلام نعرفين دورنا هاي جميع الله سلام دعتي أنا سبزي قاعد خفيفة بزح 700 سنة بس أنا يا ريت يجيكم من حرقة السبب قد ما تنبح بس السبب سكيلة امتحان نزناتي من قص أصفانا ملي كفيتيو يسرع دغا عشرة دغا نداولكو تقوم على سرد دلوخ إيه صاني لكن يقولون أفضل زمت أن تصبي أوروبي بزاقة خفيفة مسلزلو يفعل زما بزن فلطة مالتي وها من قلع سبزيلة أبي قصة أكتر أبي أبرش يبقى في توالو أنت ساعات حن ساعات إذا أنا قبض هنا وهي أتني عاوزين نعمل أضغية وخطبوا معك اليوم أنا كيف التوقيت قبض حالك قلت أنا اللي ورحت كورة السلام عليكم يبدو كنا بعد بعض كلنا كنا لما سبزي اللي خلص كذا يا أسود كنت طبعا
በየ መትሓደ ጥዑም ሰብ ዝመፀካ ኮመንት ዝፅፈለካ ተነብብ ተዕልል ምስ ሰብ እዚ ግን ብዙሕ ፅቡቅ ኣይኮነን ወይ ብዙሕ ፅቡቅ ኣይኮነን ኣይፈተኽዎ ሰብ የለን እዚ ሓደ ሰብ ጥራይ ዝከታተል ዘሎ ዝኾነ ድሓን ምስ 20 ምስኮነት ክዓፅዋ እየ ኣይከፈትኩም ቀኒየ ላይፍ ስለዝኾንኩ ዳርጋ ሶኔዲ ገለ ሶሉስ እየ ከፊት ዝከፈትኩ ስለዝኾንኩ ኣይከፈትኩም ቀኒየ ለየ ከፊተቶም ሸር tom ሳብስክራይብ ዘይገበርኩም ሳብስክራይብ እንዳገበርኩም ላይክ ኮመንት ኣይትበቀልና ሓድሽ ቪድዮ ዝለቀቁ ኣለና ከዓኒ ናይ ለንቀና ማለት እዩ ይረኣዩሉ ይኹም ኮመንት ግደፉ ሳብስክራይብ
دهان يوتيوب سلام سبحان الله ዕድል ጉዳይ ኢሎሞ ፅበብ ኣለና ቀሪበ መላሊኡ ወዲኡ መልሲ ይሃቡን ዘለዉ ዛት ክሳብ ሕድሶም እናገበርኩም 3 መዓልቲ 4 መዓልቲ ይገርኩም ኢሎም يقبلون كون تسعى البر ማለት እዩ። ከመይ ጎበንኩም ዳግማይ ትንሣኤ ከመይ ኢሉ እንኳዕ ናብ ዳግማይ ትንሣኤ ሰላም ኣብፅሓና ብድጋሚ ንሓድሽ ትመፁ ኣለኹም ትንሣኤ ብሰላም ኣብፅሓና ሰላም ኣብፅሓና እግዚአብሔር ኣምላኻትና ጥዕናን ይሁን ስራና ክትምከት ንረኣይሉ ፍቅረና ሓጎስና በዓል ይበረና ቆልዓ ስለዘለኒ እዩ ትኸዱ ኢላ ሰላም ሰላም እንኳዕ ደህና መፃኹም ተመሓዲሽ መፅኦም ድምፂ ስለ ዘለኒ ከይርብሽ ኢለ ድምፂ ዓፅዩ ታሕተ ሪኢኹማ ትኾኑ ወንቃዕ እሞ ብሰላም ዳግማይ ትንሣኤ ብሰላም ኣብፅሓና ንዓመታ ሰላም የጥናሓና ከመይ ውዒልኩም እንኳዕ ደሓን መፃኹም ብተሓቶሲ ሓማት ሰበይትኻ ንዓኻ እንታይካ ትኸውን
يسمع له ድምፀይ? እንታይ እስከ ኮመንት ተዚሃሉ ስለዘይተነበብ ስቕ ኢኻ ድምፂ ትበሃል የለን ነዚ እስቕ ኢለ ሶሪ ወደ ደቂ ዓበይቲ ሰላም ለይቲ ሰላም ምሸት ቀረብ ሰዓት ጌርና ማለት እዩ ተሰናዩ ኣብ ቀፃሊ ክሳብ ንራኸብ ሰላም ንዓኹም ባይ ባይ ሰላም ለይቲ ሰላም እፅሓና